ሲሉም ነው የተደመጡት። ነፃ ነኝ፣ ሉዓላዊ ነኝ፣ ክብር ያለኝ ሀገር ነኝ ማለት አይችልም። ጥገኛ ነው፣ ለማኝ ጥገኛ ነው። እኛ ለማኝ ኢትዮጵያውያን ሰምታችሁኛል። እኛ ለማኝ ኢትዮጵያውያን ልመና በቃን እስካላለ ድረስ ጥገኞች ነን። አየ سمعكم نديكم تصبوا غيركم قدمي 6 عامات زبلكو رسعكم ما خيتخونوا ኢትዮጵያ ለማኒት ሀገርያ አታዝባሻይኩም አቅሰዲ እስከ ከምዚ ካሴት መለሳ ምሻለሁ ምክንያቱ ቅድሚ ሕጂ ናይ ቀደም ዝበሎ እንደይ ተምጽኡልና ይብሉ ነይሮም። ሉዓላዊ ነኝ፣ ክብር ያለኝ ሀገር ነኝ ማለት አይችልም። ጥገኛ ነው፣ ለማኝ ጥገኛ ነው። ሉላውነትና ይብልናን yes you're right ንስኻ ሉላውነትና ኢትዮጵያ ቅድሚኻ ዝነበሩንኩም እንዲሁ ኣብ ግዜኻ ግን ሉላውነትና ኢትዮጵያ ኢልካ ክትዛረብ ከቢድን ኣዝዩ በዳህነት ብዩ ኣብ ልዕሊኡ ጽግዕተኛ absolutely ኣቢ ብዙሕ ግዜ ሓሶድ ዛረብ እዛ ዘረባ እዚኣ ግን ወላ ሓንቲ መገናን ዘድልያ ኣይኮነትን። ሓቂ ከምዘላታ ብጥሪኣ ኮፍ ኣቢልዋ ኣሎ። ጽግዕተኛ ኢና፣ ለመንቲ ኢና። ካብዚ መንፈስ ካብ ዘይወፃና ድማ ሉላውነትና ትርጉም ክህልዎ ይክእልኒ። ምክንያቱ ሉላውነት እናለመንካ كون هيكلني مجمريا بزلك دويلك كتنبرن كتمحدرن كتفتن لك دحريت الاولى وندمت زابي عمد دحرنا شمنت عمد كي قارص كلمنن كنبرك خن دحر مسنعو نقولكم الجدما اتكونتات قدم زخدو زنبره ارخاخي بلو كمزا تري وازلهم لما انتن حسو رجعتنياتاتين يبلالو ترو انا وند بليرنا كن قربت لي مسوت غبر زنبرك حفكف نايتي አዲስ አበባ ተቆብሮ ገለገለ እስከምታት ለማን ከምዘይ ኮንካ ከተሪኻ ትፍትን ነርካ ጀዋር ቤላ ጌሮብ ካል ቪዲዮ ናት ገሊጽዋ እንተርኺባ ከምጻልኩም በሐፈሻ እዚ ዘረባ እዚ ካብ ምንታይ ዝብገስ ዘሎ ካበይ ተበጊሱ ከምዚ ዝብል ዘሎ እንድሕሪልካ ቅርቢልካ ክትሪዮ ኣለካ እቲ ኩነታት ንዓቢ እንታይ ኮይኑ ወሎ ሓደ ኤርትራዊ ዝገበራ ቪዲዮ ከሪየኩም Can't seem to get a break these days. No pause, no relief, just bad news stacking up every damn day. Strange. For a reformer, things seem to be reforming backwards. Is that supposed to be a joke? You don't understand. It's relentless. I think I'm going to go crazy if I get one more back. Maybe حكي تعز جبرا I know what they're زبالة بإكس إندي جروا. He's an excellent guy. I love him. كيتكم فلو جبروا تا account ناتو بزتو وايلي ميرا if there is. تواني أخذ. It's very sad. እቱ ዋይለም ነረ ብዙኾነ እንታይ ይብላሎ በቃ ኣነ ተዋሪደ ይብላሎ ኩሉ ግዜ DYG ኢንተርቴይንመንት ዝባል ከት ክብራይዎ እንታይ ዝብል ዘሎ ኣነ በቃ ኩሉ ግዜ ኣሉታዊ መልሲ ጥራይ ድመፀኒ ዘሎ እንታይ ዕረፍቲ የብለይ እንዲ ኣነ ቁሩብ ጉድ ኒውስ ኣይትሰዱለይ በዚ ፋኖ ይጭፍጭፈኒ በዚ ህወሓት አንጻር ይኹን በዚ ሸነ ይሃርመኒ በዚ ገለ ይመፀኒ በዚ ቁጠባ ድስቁልቁል በል በዚ ናይ ኢራን ኩናት ነዳዲ ይኽላኒ ዕረፍቲ የድለየኒ ናበ መይተ እኮ ይብለሎ ትሲ ኢማራት ድበሃል ድማ ክንዲ ዝሕግዞ ያ ማለት አካይዳኻ ተዘይፀቢቕካ ነገራት ከምኡ ዝኾነ አካይድ ዝብሎ ዘሎ You don't understand. It's relentless. I think I'm going to go crazy if I get one more back. When we're finally facing consequences, you just have to learn how to manage them while projecting that everything is under control. I hear you went to the US asking for dollars. What chance do I have if you can't survive the Iran war? What we do is big boys game. You won't understand how to manage reality. You just keep denying it. سنتي بلو በቃ ቲ ስዕረት የጋጥመካ ኣሎ እንዲሁ ግን ጎሲምካ ጥራይ ቀጽል ኢልወሲ ንበዓልካ ንስኻሲ ኣብ ኣሜሪካ ገንዘብ ክትልምን ከይትካ ነርካ ሰሚዐ ንስኻ ኩናት ናይ ኢራን ኣብ ውሽጢ 2 ወርሒ ናብ ምልማን ድሕር ኣብፅሒካ ኣነ እንታይ ክኸውን እዩ ዘይተሓስበለይ ኢልወሲ ከምቲ ናይ ዓበይቲ ንሕና ሕማቕ ኢና ዘለና ግን ቤላ ከም ዘለና ጌርካ ተዋሳ ኢሉ This is how we do it. ዱባይ ንኣብነት ሎምዲ ቅድሚ 2 መዓልቲ ሓንቲ ኣርቲክል ወፂኣ ኣላ ናይ ዴይሊ ሜይል ዝበሃል ናይ ዓባይ ብሪጣንያ መጽሔት ዱባይ ሕማቕ እያ ዘላ ክሊርሊ ኤርፖርት ናቶም ኣብ ዓለምና the busiest ኤርፖርት ዝነበረ ሎሚ ዳርጋ ዝኾነ ናብ ዝበሪ የለን ጭውጭው ይድብል ዘሎ ሆቴላት 5 ስታር ሆቴልስ ሪዞርትስ መጀመሪያ ተስፋ ገይሮም ከፊቶም ነይሮም እጅግ ተስፋ ቆሪጾም ሓጺኦም ኢሎም ምክንያቱ ትርጉም የብሉን እቲ ዘገርም ጉዳይ ድማ ኣብዚ ዘሎ ኣብ ካለ ሃገር ዓጺኻ ዕረፍቲ ክትገብር ትኽእል ኢኻ በዓል ዱባይ እቲ ፀሓይን እትገለን ኩሉ ነገር ክሰርሕ እንተዘይኪሉ ኢትስ ዲዛስተር ፀሓይ ኣብ ዘሎ ብጠጠው ካቐትለካ ዝኽእል ስለዚ ኣብ ዱባይ
is losing big time. That's why ድማ እቲ ኩነታት ከምዚ ብመንፅር ድማ ውሽጣዊ ፀገም እውን ኣሎ እዩ ዝበሃል ዘሎ መቸም ንግዜ ክንገጥፎ ኢና እቲ ዓባቢሱ ዘሎ ነገር ስለ ዘሎ ሕጂ ድማ ሓድሽ ኩናት ክጅመር ይበሃል ኣሎ ስለዚ ኣቢ ከምዚ እትሪእዋ ዘለኹም እዩ ዝገብሮ ነገር የብሉን ኩላ ኩነታት እኩት እያ ኢላቶ ዘላ so this is the situation he is Can't deny it anymore. Inflation is surging. Fuel is running dry. The people are restless. Reality is knocking, and I have no answer. We can all see it. Your people are frustrated, exhausted by mismanagement you can no longer conceal. To add fuel to the flames on my feet, Teddy Afro releases an album calling me a disastrous leader. He has the audacity to call me out while living in Addis Ababa. Not just calling you out, he gave your failures a soundtrack. He has the balls. I am really impressed. I don't think you are taking the issue seriously. Ethiopians and others are repeating it everywhere. His album is viral, meaning people's perception of me is changed. I know, they are demonstrating him into his points. He's going to be a problem for your party. You have to manage the issue quickly. It isn't just a music. Teddy Afro detonated a nuclear bomb to destroy me. I am trying to control the radiation, but is out of my control. Am I done? No. That's what happens when the truth finds a microphone. You need to be smart how to control it, survive it. On top of all that... الجدة زربا مرة مسحق عندها كم زي sarcasm discussion يو. أنت قن أب عصب سلودمتيوم. تقول داينا عصب بخمي ودا سادس بلني. انتايم زبلو زلو نايتي دافرو ألبوم فايرال مخانو انتاي ترقم ناتون دحريل كايو حزب إثيوبيا أبي أحمد ني شدشت عمد بوحدين 4 عمد أديس أبا يلمعلقو فابريكا هنسكو هوتيل سراحكو سرقيا سراحكو قلق بركو نابل بتلفزيون لبمات في لوميرو تدافرو حانت ألبوم سريحو حقر ميتاتنا غمي جرنا نلقس لنا زعدنا مسبلا كل سب أبتملقس يزبع زلوك سابلومي سلازي بحانت ألبوم نتكلنا عامتات بروباغندا بعبيت تلفزيونات ببليونس انفستيجيرز قبرو زنبرا كله أنا ونوا بيلو حانت ألبوم ناي هلاوي فتنا فتيراتو لله سلازي أكم زو قدايك تواتس إذا خالكو بتو تخوض زنبركات أكيب مسي كالي بلولو إذا كم زيلو نهالو حداش دربا دما مسي الله ሚታወቃሉ ለአብይ ኢትዮጵያን ለማይባሉ ተመሳሳይ ወቅት በፓርላማው ይሄው ህዝብ ወደ 100 ቢሊዮን የሚጠጋ ብር በባለስልጣናትና ባጋሮቻቸው ተዘርፏል የሚል ሪፖርት ቀርቧል። የምጣኔ ሀብት ባለሙያው ደግሞ ሀገርና ዜጎች በሙሰኞችና ተባባሪዎቻቸው ላይ ፍትህን ይጠይቃሉ ሲሉ ገልጿል። ሪፖርተር ጋዜጣ በትናንት እትሙ ይዞት የወጣው 98 ቢሊዮን ብር በብልጽግናው መንግስት ባለስልጣናትና በአርቲስቶች በኩል ስለመዘረፉ የሚገልጽ እዚ ትሪዎ ዘለኹም ድማ ሓደ ካብቲ ኣገራምን ቫይራልን ኮይኑ ዘሎ መልእኽቲ እዩ ንሱ ድማ ኣብ ኢትዮጵያ ከባቢ 100 ቢልዮን ዝኸውን ብር ከባቢ ብዶላር ክሽረፍ ከሎ there was this let me give you where is that one I'm going to show you ኣበይ ከም ዘላ እዚኣ መኽረየኩም ብዶላር ተርጊሞማ ነይሮም ኤርትራውያን ሓደ ኤርትራዊ ኣካውንት እውን ሸር ገይርዋ ነይሩ ኣገዳሲ እውን ስለ ዝኾነ እዚ كيتغاغو خنغرشو بنا ايثيوبيا بنا امير بنا ايرترا بنا دولار نايلو مشرف كغير كله 600 مليون دولار this is a lot of money ايثيوبيا زي نافريكا بزع غنزب زي سلازي a 9 months audit نتشعت ورحي audit استغبره of the current fiscal year نزا عامت زياتراي ابستغبره audit مالتيو has uncovered the massive loss of public funds كساب كبابي 610 مليون أبناء وشت حدا عمد باجت كنزز أكل جنزب تسرقوا كم تسرقة reportedly missing or misappropriated by senior government officials and several artists. سلزي حتى حجر ببرك هون كله 9 بليون بدولار 610 مليون قاليو تجعوا تسرقوا قاليو ما أبزي جبون أب نبلشونا بوتان كم استفدت جنزب يوزن الجرزلو زد ما مر أيام نايتي حجر لعلا عغماس أجمع قاتي موازلو ولا ناي ندادي لو مايو ناي ندادي أب زحلفة كم سمعنا يو بسنكتي أب إيران قاتي موزلو كنثات راي كونن كم زا قاتي موزلو سراورد سلالة بالشونا يتوم نتي ندادي أم كففال إيجلوم شويهم حبي أمه بحسور كشط وصلو زي دليو بأزيو كبور ببغرب ناوصو يشط وصلو زلو اتز بدما كجف واقع يخاف لولو نزقو دايزي سلازي نزو كل مسقمقمة بروفيسور هسكيل زبالا سمعوه ኢትዮጵያ እንደ ሀገር ፈርሳለች። ጦርነቱ ኖረም አልኖረም ጦርነቱ አክሰለሬት ያደርጋል። ያንን መጥፋት አክሰለሬት ያደርጋል። ይህን የምልበት ምክንያት አለኝ። በከፍተኛ ሀዘን ማንኛውም ሀገር የጋራ እሴቶች ያስፈልገዋል አብሮ ለመቆየት። አብሮ የቆየት አንድ ህዝቡን የሚያስተሳስሩ የጋራ እሴቶች ያስፈልጋሉ። ባህላዊ፣ ፖለቲካዊ፣ ኢኮኖሚያዊ
የጋራ እሴቶች። ይህ ሀገረ መንግስት ከወደቀ ለሁላችን አይጠቅምም። ኢትዮጵያ ከም ሃገር ፈሪሳያ ይብላል ፕሮፌሰር ሕዝቅኤል ገቢሳ። ኢትዮጵያ ከም ሃገር ፈሪሳያ ኩናት ይሃሉ ኣይሃሉ ኩናት እንተሎ ይብላሎ ነቲ እዚ ሕጂ ዘሎ ኩናት ብኩሉ መንገዲ ነቲ ምውዳቕ ናይ ኢትዮጵያ ኣክሰለሬት ይገብሮ ወይ ከዓ ፍጥነት ይውስኸሉ። እዚ ግዜ ክወስድ ዝግባእ ቀስ ኢሉ ክኸውን ዝግባእ ብፍጥነት እቲ ውጥቀት ከም ዘጋጥም ይገብሮ። ግን ኢትዮጵያ ኩናት ሃልዩ ኣይሃልዩ እቲ ሃገር ምፍራሳ ኣይተርፍን እዩ ይብላሎ። ስለዚ by ongoing conflict ዘሎ ኩነታት ድማ lack of shared values እዚ ድማ ነቲ ሃገር ዘውድቕ ዘሎ ፀገም ድማ ኣብ ልዕሊ እቲ ኩናትን ካልእን ዘሎ ዝቕባበ ናይ ቁጠባን ገለን ሓበራዊ ክብርታት ንኩሉ ህዝቢ ነቲ ሃገር ዘተኣሳስር ክብርታት ስለ ዘየለ a fundamental requirement for any country shared culture political and economic values is missing in Ethiopia leading to a lack of collective investment in the state's survival ስለዚ እንታይ ይብላሉ ሓበራዊ ክብርታት ዘይብልካ ናይ ሃገር ክብርታት ዘይብልካ ኩልኻ ከም ሃገራዊ ከተኽብሮ ዘለካ ነገራት ዘይብልካ ሓደ በብናቱ ባህላዊ ክብርታትካ ድማ ተገራጫዊ ናይቲ ሓደ ባህሊ እቲ ሓደ ዝጸልኦም ናይቲ ሓደ ዕብለላ ነቲ ሓደ ዘደክም ኮይኑ ዝስማዓካ ተኮይኑ እዚ እውን ብሓደ ከም ተቕፅላ ይገብረካን እዩ ለሊ ኩሉ ድማ ኢኮኖሚክ ቫልዩስ ወላ ናይ ቁጠባውን ክብርታት ናይ ቁጠባውን ፍፂሙ ነቲ ሃገር ብሓደ ከነብር ዘይክእል ኣብ ስልጣን ዝደየበ ነትናቱ ዓሌትን ነትናቱ ብሄርን ነትናቱ ዞባን ጥራይ ከብቶም ዝፍትን ንዑ ዝምችእ ጥራይ ዝገብር ናይ ኣዲስ ኣበባ ዲቤት ዘሎ ጥራይ ረይዎ ኦሮሞ ከመይ ገይሩ በዚ ኮሪዶር ልምዓት ተጠቂሞም ቶም ኤሊት ናይ ኦሮሞ ነቲ ተወላዲ ናይ ኣምሓራ ነቲ ካልእ ህዝቢ እውን እቲ ከባቢ ከነልምዖ ኢና እናበሉ ንዕኡ ፈንቂሎም ነቲ ህዝቢ ግጥፋ ኢሎም ኣብቲ ቦታ ንካልእ ህዝቢ ሂብዎ ከም ዘለዎ ንካልእ ተወላዲ ኦሮሞን ንካልእን ሂብዎ ከም ዘለዎ ሰፊሕ ዝኾነ ቅሬታን ክስን እዩ ዘሎ ከንቲባ ናይ ኣዲስ ኣበባ እውን ንቴዲ ኣፍሮ ከሲስኒ ኢላ ኣንፃሩ ክትዛረብ ተሰሚዓ ዘላ ማለት እዩ ቀፂሉ እንታይ ይብላ ኣሎ ስቴት ኣዝ ፕራይቬት ፕሮፐርቲ ሃገር ከም ግላዊት ትካል ጌርካ ክትሪኦ ከለካ ከም ግላዊ ትካል ምርኣይ ጥራይ ዘይኮነ ከዓ ከም ናይ ግልካ ትካል ንዝደለካዮ ከተለቅሓን ክሸጣን ከለካ ንዝደለካዮ ከተካርያ ከለካ this is another level ናይቲ ኣብይ ኣሕመድ ነቲ ሃገር ብዘይ ፍቃድ ናይቲ ህዝቢ ናብ ካልኦት ባዕዳውያን ብሕሱር ዋጋ ይሸጣ ከም ዘሎን የረክባ ከም ዘሎን እዮም ዝነገር ስለዚ እዚ ኩነታት እዚ ኣዝዩ በዳይ ከም ዝኾነ እዩ ዝነግር ዘሎ the speaker condemns the government no longer functions as a public institution but as a private property of Prime Minister Abiy Ahmed and a small circle of elites ከምኡ ድማ beautification versus development እንታይ ይብለና ኣሎ ሓደ ሰብ ፅባቐ ክልተ ዓይነት እዩ ዘለዎ ነቲ ደጋዊ ገጽካ ወይ ቆርበትካ ብዝተፈላለየ ሜካባት ጌርካ ክሸፋፍኖ ሓደ እዩ ካልኣይ ድማ ሚዛን ወሲኽካ እንተለካ ሚዛንካ ከተጉድል ስፖርት ክትገብር ጥዑይ መግቢ ክትበልዕ ጥዑይ ኣካይዳ ሃልይካ ክትከይድ ኩሉ እቲ ስፖርትን ካልእ እናገበርካ ሜካፕ ክትገብር ትኽእል ዶ የስ that's possible እዚኦም ኩለን ኣብ ጅም ፊትነስ ዝገብራ ደቂ ኣንስትዮ ሜካፕ እውን ይገብራ እየን so እቲ ፅባቐ ምፅበባቕ ኣብ ዝገብሮ ዘሎ ኮሪዶርን ገለን ሜካፕ እዩ ዝበሃል ሜካፕ ሕማቕ እዩ ንብል የለና ግን ብመሰረቱ ንኣካላትካ ጥዕናን ወይ ከዓ መሰረታዊ መልክዕ የምፃልካ ሜካፕ ነቲ ዘለካ ቁሩብ ከብለጭልጭ ክገብሮ ክእል እዩ ኣብ መወዳእታ ድማ ይሃስየካ እዩ ምክንያቱ ጥዑይ ገዛ ከይሰራሕካ ቦያ ጥራይ ተብዚካሉ ምፍራሱ ይተርፎኒ ልክዕ ከምኡ ድማ ኣካላትካ ቅድም ክትከናኸኖ ኣለካ ኣብይ ኣሕመድ ግን ኣብ ከምኡ ጉዳይ ዝኣተወ ይኮነ እናበለ እዩ ዝኸሶ ዘሎ ነዛ ዘረባ እዚኣ እቶም ተወለድቲ ኦሮሞ ተበራሪዮም ዝገበርዋ ኣብ ዝተፈላለዩ ዝገበርዋ እንዲኦም ግን ጀዋር ነታናቱ ዘረባ ከመይ ገይሩ መሊእውላ ስምዑ ብርሃ በራበን እያለ እንደ መልስ የሚቀርበው የድሮን ሾው ነው። ከየት መሰለህ የሚመጣው? ይሄ ወደፊትም የተጠነቀቁ ስለምናገር ነው እንጂ ከየት ነው የሚመጣ ከዋለው it comes ከብልጽግና አይዲዮሎጂ ይሄ ፕሮስፔሪቲ የሚባለው ነገር አይ ሆፕ የሃይማኖት ሰዎች ወጥተው በደንብ እንዲገልጹ ፈልጋለሁ። ሰዎችን እንደ ልክ ህዝብን እንደ ህፃን ነው የሚያየው። ልክ ህፃን ለምሳሌ ሮቦት እያለቀሰ እያለ በታቃጭልለት እሱን ትቶ ሊስቅልህ ይችላል። ማህበረሰብ እንደዛ ነው የሚያዩት። ፍልስፍና ወይ ተግቲ አታዛ ብዝባል ረቦስ ወይኒ ታይት ብልደሎ ህዝቢ ብጥሜትን ብኻልን እናተሳቀየ ከሎ ኣቢ ስክፍታ ይብሉ ናይ ድሮን ሾው ይትገብር ኣብቲ ከተማ ይልካ ናይ ሄሊኮፕተር ሾው ይገብር ናይ ካል ነገር ሾው ይገብር ዓበይቲ ፌስቲቫላት ይገብር ዓበይቲ ኤክስፖታት ይገብር ዓበይቲ ሴሚናራት ኮንፈረንሳት ማዕድ ገንዘብ ዝፈሰ ይገብር
ህዝብ ኻጠምየ መናብሮ ከፊኒ ሰራተኛ ቤት ናይ መንግስቲ ድማ ኣብቲ ንሱ ዘለዎ ቦታ ደለ ርሑቕ ዘሎ ገጠራት ዘሎ ሕክምናታት ናይ መንግስቲ ይኹን ኩሉ ብሕፅረት ናይ ባጀት እናተሳቀየ ከሎ ኣብይ ኣሕመድ ብዙሕ ገንዘብ ኣውፅዩ ዘብለጭ ነገር ክገብር ተርእዮ እዚ እንታይ እዩ ካበይ ዝመፀ እንተልካ ካብቲ ናይ ብልፅግና ዝበሃል ኣተሓሳስባ ዝመፀ እዩ ምክንያቱ ንሰብ ከም ህፃን እዩ ዝርእዮ ነቲ ህዝቢ ከም ህፃን እዩ ዝርእዮ ህፃን ጠምዩ ክበክ ከሎ ወይ ገለ ነገር ሃሪሞ ክበክ ከሎ ኣጋጣሚ ደወል እንተቃጭል ካሉ ነቲ ብክያት ረሲዑ በቲ ቃጭል ክስሕቅ ክእል ኢሉ ነቲ ዝሕምሞ ንግዚኡ ረሲዑ በቲ ካልእ ዝተፈጠረ ክስሕቅ ክእል እዩ ህዝቢ ድማ ከም ህፃን ገይሩ ስለ ዝርኦ ዘሎ እቲ ኣብይ ኣሕመድ ዝኸዶ ዘሎ መንገዲ ናይ ባሓቂ ዘሕዝንን ኣሰካፍን ጉዳይ ምዃኑ እዮም ዝነግሩ ዘሎ so the story of እዚ ናይ ብልፅግና ኣዝዩ ከቢድ እዩ ብፍላይ እቲ ኣብ ቁጠባ ዝኽተሎ ዘሎ ኣብ ካልእ ዝኽተሎ ዘሎ መወዳእታ ዘይብሉ حسب نايت هاجر يو زمت زلهم زبلوا زلهم this is a سبتي تزارب كاز ودع نجر كده يكون زي this a lot of stories سبزي كتزارب أدخل now the situation is different معناته حجي نابكينات جزخة يخيس لزلة كنتات هذا كابت بعض زلو بتدقق عم تسمع زلو نابتقراي كينات كم زخلي زنكر زلو ስለዚህ እዚ ጉዳይ እዚ ዳርጋ ኩሉ ዓይነት ዋርኒንግስ ዝመጽ ዘሎ እቶም ናይ ብልጽግና ካድረታት ድማ ቀጣሊ ኩናት እዮም ዘውይ ዘሎ ኣብዚ እውን ስምዕዎ ቆሌያሞች ናቸው። ቆሌ ማለት ጦርነት ናፋቂ ቆሌያቸው ጦርነት ይሆነ ማለት ነው። ምግበይ ለምሳሌ የምግበይ ቆሌ ያለ ጦርነት ነው የምግበይ ቆሌ። የደብረጽዮን ቆሌ ያለ ስልጣን ነው ቆሌው። ስልጣን ለማግኘት ማንኛውንም ነገር ያደርጋል። ዳዊት እንደነገረ የአእምሮ ሁሉ ችግር ውስጥ ገብቶ ከም ትሪእዎ ዘለኹም እዚኣቶም ድማ ቆላ በቃ ንህወሓት ኩናት ጥራይ ዝፈቱ ስልጣን ዝደልዩን ኩናት ዝፈቱን እዮም መሊኦሞ ዘለዉ ዝብል ጋዝላይቲንግ ይበሃል እዚ ኣጀንዳ ንምግባር ንኩናት ንምጅማር ዝጥቀመሉ ዘሎ ዘረባታት እዩ እዚ እቶም ካድረታት ናቱ ብግዳ ሓቂ ንኩናት ይዳልኹም ዘሎ ሓድሽ መጠንቀቕታ ወሲዱሎ ሓቅነት ዘለዎ እዚ ጉዳይ እዚ ኩናት ክመፅእ ኣብ ቀረባ ከም ዘሎ ዘተንብህ ክኸውን ይኽእል እዩ የሆኑ ወደ 36 ከፍተኛ ባለሙያዎችን ይሄ በኦፕሬሽኑ ወደ ማሰር ተሄዷል። ርዕሰ ጉዳይ ላይ እጅግ ይሄ በጣም አስደንጋጭ የሚያደርገው ጦርነቱ እየለየለት ነው። ነገሮች ወደ ምንም ዝም ብለው ሰው ላለመስማት አውቆ ጆሮን ካልያዘ በቀር ነገሮች የሚያሳዩት በጣም በፍጥነት ወደ እየሄዱ ነው። በዚህ መካከል 36 የሚሆኑ አዲስ አበባ የጠቅላይ ሚኒስትር ጽህፈት ቤት የሚሰሩ ኤክስፐርቶች የጠቅላይ ሚኒስትር ጽህፈት ቤት ራሱን የቻለ በርካታ ሰራተኞች አሉ። ካሉት ሰራተኞች ኤክስፐርቶች መካከል 36 የሚሆኑ ተለቀሙ የትግራይ ተወላጆች ናቸው። ሁሉም ከነገ ጀምሮ ወደ ስራ እንዳትመጡ ተብሎ ተነገራቸው። አንድም የትግራይ ተወላጅ ወደ ጠቅላይ ሚኒስትር ጽህፈት ቤት አካባቢ ዝር እንዳይል የሚል ትዕዛዝ ተሰጥቷል። ያው ግቢው በቀን 2-3 ባነፍናፊ ውሻ ይፈተሻል ነግረናቸዋል። አሁን 36ቱም ወደ ቤተ መንግስት እንዳትመጡ በቃ ሕጂ እዚ ንሓቅነቱ ንግዜ ክንገጥፎ ንኽእል ኢና ምክንያቱ ኮንፊደንሻል ሓበሬታ ክኸውን ስለ ዝኽእል እንታይ እዮም ዝብሉ ዘለዉ ኩናት እናቐረበ ይኸይድ ከም ዘሎ ዘርኢ ምልክት ኢና እዮም ዝዛረቡ ዘለዉ ትብልጽግና ወይ ካ ኣብቲ ናይ ዓቢ ናይ ፕራይም ሚኒስተር ቤት ጽሕፈት ዝሰርሑ ዝነበሩ 36 ተወለድቲ ናይ ትግራይ ዝኾኑ ኤክስፐርትስ ፕሮፌሽናልስ ማለት እዩ ናብ ስራሖም ከይምለሱ ጠጠው ካብቲ ስራሕ ንኽእለዩ ተኣዚዞም ኣለዉ እዚ ድማ ዓቢ ኩናት ክውጅ ተኮይኑ ተወለድቲ ናይ ትግራይ እንተኮይኖም ወላ ንብልጽግና ዝድግፉ ይኾኑ ምስጢር ናይ መውፃእ ተኽእሎ ስለ ዘለዎም እዞም ሰባት እዚኣቶም ካብቲ ቤት ጽሕፈት ከተርሕቆም ክትክል ኣለካ ተጋሩ ስለ ዝኾኑ ሲ ንኩናት ከይተሓባበሩ ስርሖም ከተግድፎም ኣለካ ነዛ ጥበብ ዝያዳ ምን ይነጊርዎ ንዓቢ ወደይ ካበይ ርእይዋ ኸውን ካበይ ባንቢብዋ ኸውን ኣያያያያያ መይ ብመለስ ዝኣምሂርዎ ከይከውን እዚኣ የተሸናሒት ፀናሒት ዝበሃል እኮ ፅኒና ኢና ንሪኦ ዘለና ዝሕዝን እዩ ኣፊል ሳድ ተጋሩ ሕጂ እውን ከቢድ በድሆ ይመፆም ኣሎ ኦንሊ ዲስ ታይም እንተወሓደ ግን ኣብዚ እዋን እዚ ኣብ መቐለ ነቲ ዝነበሮም ሕርኽርኽ ኣብ ዝፅረዩሉ ኩነታት በፂሖም ኣሎ ቀሊል ኣይኮነን ብድሆ ዘለዎም ሕጂ እውን ግን እንተወሓደ ነቲ ዝነበሮም ሕርኽራኽ ናብ ምፅራይ ቀሪቦም ስለ ዘለዉ ኣብይ ኣሕመድ ኣብዚ ሕጂ ተመጃሊግዎ ዘሎ ንትግራይ መፅዩ ከምቲ ናይ ቀደም ከም ቀደም ክንመስለክን ውሕጅ ከይወዘክን ከምኡ ዝበሃል ክህሉ ይክእልኒ ኣብይ ኣሕመድ ንፋኖን ንሸነን ክስዕራ ይከኣለን ንህወሓት ሕጂ ኣብዚ እዋን እዚ ክስዕሮ እየ ኢሉ ዝግምት ምናልባት ኣብ ህውተታት ዘሎ እዩ ኣብይ ኣሕመድ እንታይ ዓይነት ዓቕሚ ከም ዘለዎ ጎምሸትን ይረአ ኣሎ እቲ ወታደራዊ ዓቕሚ ናቱ ምስጢር ኣይኮነን ኤትኒክ ፕሮፋይሊንግ ይበሃል እዚ
ተደጋጋሚ ዝውን ኣካል ናይቲ ጀኖሳይድ ዝበሃል እንዲዩ the speaker asserts that these individuals are being treated as suspects solely based on their Tigrayan identity entity ተብላሎ ethnicity እንታይ ይብላ ኣሎ እዚኦም ሰባት እዚኣቶም ወላ ሓንቲ ገበን ዘይብሎም በቲ መንነቶምን ብሄሮምን ዓሌቶምን ጥራይ ተነፂሎም ካብ ስርሖም ይስጎጉ ኣለዉ እዚ ድማ ኣብቲ ቅድሚት እንታይ ይብለና ፀኒሑ እዚ ፕሮፌሰር ህዝቅኤል ኢትዮጵያ ከም ሃገር ክትፈርስ ትኽእለሉ ብዙሕ ነገር ኣሎ ምክንያቱ ዝኣሳስራ ነገር ስለ ዘይብላ ዝበሉ ሓቂ ትሪእዎ ኣለኹም ብተግባር እዚ ባዕሉ ተኣሳሰረልካ እቲ ጉዳይ ስለዚ again expanded operation the cleansing of personnel is expected to extend further into the Ministry of Defense, security agencies, and religious institutions. ስለዚ እንታይ እዩ እዚ ድማ ሕጂ ክቕፅል እዩ ብናይ ፕራይም ሚኒስተር ኦፊስ ጀሚሩ ኣሎ ተወለድቲ ናይ ትግራይ ዝኾኑ ካብ ዝተፈላለዩ ቦታታት ንኣብነት ከም በዓል ሚኒስትር ምክልኻል security agencies ከምኡ religious institutions ሃይማኖታዊ ቦታታት ካብ ኩላቶም ነቲ ተወላዲ ናይ ትግራይ ኣካቡ ከገልልዎ እዮም ተመሳሳሊ ወላ ምስቶም ሓራ መሬት እውን ኣይጠዓመን ኣሎ ይብሉ ኣለዉ ምስቲ ሓራ መሬት ዝበሃል እውን ብኣሳ ኣጋጢሙሉ ኣብ ዝስምዑ ካሊእ ውጥረት ኣብ መንጎ ሓራ መሬት ኣለና ዝብሉን ሰራዊት ኢትዮጵያን ኣዘዝቲ ሰራዊት ኢትዮጵያን ኣዘዝቲ ሸፋቱን ሓያል ውጥረት ከም ዝነበረ ተመስገን ዳዊት ዝለኣኽልና መረዳእታ ኣሎ ዕለት 23 ብቅድሚ ትማል ማለት እዩ ኣኼባ ኣብ ኣዳማ ከም ዝነበረ ኣብዙ ኣኼባ እዚዩ ኣመራርሓ ሓራ መሬትን ናይ ኢትዮጵያ ሰራዊት ኣመራርሓን ብርሃኑ ጁላ ዝኣከቦ ኣኼባ ከም ዝነበረ ኣብዚዩ እቶም ኣብ ሓራ መሬት ኣለና ዝብሉ መራሕቲ ሸፋቱ ዕጥቂ ተወሳኺ የድልየና እዩ ናይ ከቢድ ብረት ድጋፍን ሽፋንን እውን ይውሕደና እዩ ተዋጊእና ክንእትወኩም ኢና ኢልኩምና ነርኩም ግን ክሳብ ሕዚ ምንም የለን ወዘተ ዝብሉ ሕቶታት ከም ዘለዓሉ ኣብቲ ኣኼባ እዚ ዓይነት ሕቶታት ከም ዘለዓሉ ይሕብር ተመስገን ድሓር ብርሃኑ ጁላ ነዚኦም ብቁጣዕ ከም ዝመለሶም ብጣዕሚ ተቆጢዑ ከም ዝመለሶም እቲ ሓደ ቲዲኤፍ ፈሪሱ እዩ ተበቲኑ እዩ ምሳና እዩ ኢልኩም ሸዊድኩምና ኢኹም ሓሲኹም ኢኹም ኣታሊልኩምና ኢኹም እዩ ዕጥቂ ካብቲ ሕዚ ሂብናኩም ዘለና ንላዕሊ ኣይንዕጥቆኩምን ኢና ዝብል መልሲ እውን ከም ዝሃቦም ሽፋን ዝምልከት ከዓ እዚ ኩሉ ቁምቡላ እናተኮስና እንታይ ሰሪሕኹም ከሳራ ኢኹም ዘለኹም ዝብል መልሲ እውን ከም ዝመለሰሎም ብዙሕ መንእሰይ ክነሰልጥን ኢና ኢልኩም ባጀት ወሲድኩም እዚኣ ብደንቢ ብመርትዖ ከደግፈአ ማለት ንሕና እውን መርትዖ ስለ ዘለና እዚኣ ብዙሕ መንእሰይ ክነሰልጥን ኢና ኢልኩም ባጀት ወሲድኩም ዋላ ሓንቲ ነገር እንታይ ገበርኩም እስካዕ ሕዚ ከፍ ኢልኩም ኣለኹም ዝብሉ ከም ትሪእዎ ዘለኹም ነቶም ንበዓል ፃድቃን በዓልቲ ጀነራል ኢንተርናሽናል ጀነራል እየ ዝበለ ጀነራል ወዶን ጥሩ ድዮም ወላ ወዱ ጭሩ ዝበልዎ ንስ እንድዩ በዓል ንሱ እዮም ሕጂ ሽግር ገጢሞዎም ዘሎ ስለዚ again war is on the corner እዮም ዝብልዎ ከምዚ ኩናት ኣብቲ ከባቢናን ኣብቲ ዙርያናን መፅኡ ከም ዘሎ ብፍላይ ንተጋሩ ኣብይ ኣሕመድ ዝርከቡ ነገር እዚኦም ናይ ሓራ መሬት እናተረመሱ ብምኻዶም ሰናይ ነገር እዩ ካብ ኩናት እውን ክድሕኑ ይኽእሉ ናው let's ማርሻ ቁሩብ ክንቅይር ኢና why is that ምክንያቱ ኣብ ከባቢና ካልእ ነገር ኣገደሲ እውን ስለ ዘሎ እሱ ድማ I'm going to show you this ብፍላይ እቲ ኢማራት ዝበሃል ዝኽተሎ ዘሎ ፖለቲካ መንስማዕ ከተሓዘልኩም ስለ ዝኾንኩ inside what we call MBC እዚኣ ኻ ኸሪአኩሞ ክልቲአን MBC ዝበሃል ናይ እስራኤል ፕራይም ሚኒስተር ክኸውን ዝኽእል ብሕጂ ዝበሃል ዘሎ ናፍታሊ በኔት ዝብልዎ እዩ ብዛዕባ መሐመድ ብን He's an amazing leader. He's an amazing leader for his people and he's strong, he's tough. Okay. እስራኤልን ኣብ መንጎ እስራኤልን ኣብ መንጎ ናይ አቡዳቢ ንጉስ መሐመድ ብን ዛይድን ዘሎ ፍቅርን ምትእስሳርን strange level ab ዘገርም ደረጃ እንዲደይብ ዘሎ ናብ ቀርን አፍሪካ ንመለሶ with one question. When will Israel build its military base in Berbera? The rumors fueled a firestorm of regional opposition. Critics in Cairo and Mogadishu warned of a foreign dagger in the side of the Red Sea. But Jerusalem, ever the master of the long game, has executed a brilliant policy pivot. So what changed? Rather than establishing a sprawling high-visibility base that serves as a target for Houthi drones or regional rhetoric, Israel has chosen to become the architect.
The policy change is simple, but profound. Instead of Israel sending its troops to the shore, Israel is building the Somaliland Navy from the marrow up. By training, arming, and networking the local force, Israel secures its southern commercial corridor with a partner that has local logistics. ሕጂ እንታይ ዝበሃል ዘሎ ኣብዚ ሶማሊላንድ ዝበሃል ብዙሕ ድራማ እዩ ዝግበር ዘሎ እዚ ድራማ እዚ ድማ ብዙሕ ፅልዋ ክህልዎ እዩ ብዓብዩ ነቲ ባቤል መንደብ ከባቢ ብቅድሚት ንክትሓፅሮን ንክትኣስሮን ዝግበር ዘሎ ፈተና እዩ ቅድሚ ሕጂ ብተደጋጋሚ ተዛሪብናልኩም ኢና እዚ ዞባ እዚ ከቢድ ፈተና ኣብ ቅድሚኡ ከጋጥሞ ከም ዝኽእል ዞባና ብዙሕ ፈተና ኣብ ቅድሚኡ ከም ዘለዎ ነጊርና ነርና ኢና Africa's history is marked by shifting alliances and deep-rooted rivalries, shaped by centuries of competition for resources, trade routes, and influence. Today, one issue overshadows all others: Ethiopia's urgent quest for access to the and influence. ሕጂ እዚ ዞባ እዚ ኣብ ብዙሕ ፈተና ዘለዎ ልዕሊ ኩሉ ድማ ኣብ መንጎ እዚአን ሃገራት ዓረብ ዝካየድ ዘሎ በኣስን ምትህልላኽን ኣብዚ ዞባ እዚ ብዙሕ ፅልዋ ክገብር እዩ እዚ ከዓ ነዚ ሶማሊላንድ ዝበሃል ሓደ እስራኤል ናታ ቤዝ ክትገብር እያ ይበሃል ፀኒሑ ድማ እንታይ ዝበሃል ዘሎ ነቲ ናይ ሶማሊላንድ ሓይሊ የዕጢቓ ንዑ ሓይላ ኣብቲ ቦታቲ ምሱ ክሰርሕ ክትፍትን እያ ስለዚ ቦላ ብቐጥታ እንተደይሰርሑ ነቲ ሶማሊላንድ ዝበሃል ሓያል ዝኾነ ሓይሊ ባሕሪ ከምዚ ናይ ሑቲ ከምኡውን ከምቲ ናይ መን ኢኻ ትብሎ ናይ ኢራን ዓይነት ንኣሽቱ ጀላቡን ዓቕምን ዝሃነፀ ጌርካ ንምህናፅ ዝግበር ዘሎ እዩ ኩሉ እቲ ዕላማ ድማ ነቲ ወሽመጥ ሕርሙዝ ንምቁፅፃር ዝግበር ዘሎ ቅድድምን ባእሲን ኢና ንርኢ ዘለና ነዚ ክትርድኦ እንድሕር ኮንካ ድማ ኣብ መንጎ እዚአን ሃገራት ዓረብ ዝኸይድ ዘሎ ባእሲ ብቐረባ ክትከታተሎ ትክእል ኣለካ እቲ ኣብ መንጎ እዚአን ሃገራት ዝግበር ዘሎ ባእሲ ፕሮፌሰር ጆን መርሻይመር እዚ ኩናት ናይ ኢራን ፅቡቅ ጌራ ክሂድዎ ጥራይ ዘይኮነሲ ግልፅልፅ ኣቢልዎ እዩ ዝብል ዘሎ ስለምንታይ ግልፅልፅ ኣቢልዎ ስምዕዎ ስለምንታይ ናይዞም ክልተ ነገሳት ናይ ስዑድያን ኢማራትን ባእሲ ናብ ካልእ መኣዝን ክኸደሉ ዝኽእል ተኽእሎ እናዓበየ ይኸይድ ስለ ዘሎ listen And with regard to the UAE, the United Arab Emirates, and the Saudis, they're at each other's throats. They're mortal enemies. Looks like they dislike each other more than they dislike the Iranians. And then you have to start thinking about, what about Oman? What about Qatar? Are they thinking along the lines that the UAE is thinking in terms of how to deal with Iran? The answer is absolutely no. So the alliance that we had put together, and it was in place on February 27th, is badly fractured, if not torn apart. The base situation, as I described, is a disaster. Then there's the whole question of us as a pacifier. Are we a pacifier? No, we're the exact opposite. We started this war. ሕጂ እንታይ እዮም ዝብሉ ዘለዉ እዚ ቦታ እዚ ከባቢና ዘሎ ቦታ ናይ ብሓቂ ናብ ዝተፈላለየ ቦታ ናብ ዝተፈላለየ ነገር ክሽረፍ ዝኽእል ምዃኑ እዩ ዝነገር ዘሎ መጀመርያ እንታይ ከርእየኩም ይደሊ ኣለኹ ኣነ this is እስራኤል ኣብዚ ከባቢና ትኽተሎ ዘላ ፖለቲካ ኣስተውዒልካ ምርኣይ ከድሊ ኣብ ሶማሊላንድ ጥራይ ዘይኮነ ኪኑ ክኸይድ ዝኽእል ምዃኑ መብዛሕትኦም ዝግምትዎ እዩ እጂ ፕሮፌሰር ጆን መርሻይመር እንታይ ዝብል ዘሎ ንሕና እዚ ኩናት ኣብ ኢራን ዝገበርናዮ እንታይ ፈጢሩ ኢሉ ኣሎ ኣብዚ እዋን እዚ ስዑድያን ኢማራትን ካብ ኢራን ንላዕሊ ንሓትሕደን ከም ዝፀልኣ ኣግሂደናልና ኣለዋ ይብል ኣሎ ተዘረባ ኢራን ንክልትየን ትሃርመን ኣላ ወይ እውን ንክልትየን ሰዓብዕን ወታውሪዳት ኣለና ኣላ ሕጂ እንታይ ኢልና ነይራነ ኣነ ኣብዚ ባዕለይ ዝበልኮ ክእመነልኩም ከዓ እዚ ኩናት እዚ ኣነ ድፈርሆ ኢለ ኢራን ትገብሮ ዘላ ኩናት ነዚ ስዑድያን ኢማራትን ከይተዓርቆም ምክንያቱ ተዓሪቃቶም ጋራንቲ የብልናን ኣብ ቀርኒ ኣፍሪካ እንታይ ፖለቲካ ክተሉ ከም ዝኽእሉ there is no guarantee እዞም ኣብ መንጎም ዘሎ ባእሲ እንተፈቲሑ እሞ እንታይ ዓይነት ፖለቲካ ኣብ ቀርኒ ኣፍሪካ ክክተሉ እዮም ምክንያቱ ንሕና ከመይ ኤርትራ ኣብዚ ሕጂ ዘሎ ባእሲ ናይ ክልቲኦም ንፈቶ ማለት ኣይኮናን ግን እቲ ባእሲ ፈጢርዎ ዘሎ ፀገም ንዓና መፍትሒ ከምፃልና ዝኽእለሉ ተኽእሎ ኣሎ እንታይ ኢለ እዚ ማለት እዩ ስዑድያን ረብሓ ግብፅን ረብሓ ክኸዱ ከለዉ ንዓና ደርባሓና ኩላቶም ተተሰማሚዖም ቅድሚ ሕጂ ዝነበረ ስምምዕ ብዋጋ ናትና እውን ክፃወቱ ክኽእሉ እዮም ንኤርትራ ነብቲ ሓደ ክንገብራ ኢና ንሕና ጥራይ ንሰማማዕ ዝበልውሉ ግዜ ውሕድ ኣይኮነ ስለዚ ዕርቅናቶምን ሰላምናቶምን ንፀልእ ማለት ኣይኮነን ግን እቲ ናቶም ዕርቅን ሰላምን ንዓና ብዋጋ ናትና ጅሆ ንዓና ብምእታው ከይግበር ስግኣት ከም ዘለኒ ብተደጋጋሚ ይገልፅ ነይረ ኣብዚ ሓደ ኣገዳሲ ኣርቲክል ወፂኡ ኣሎ እቲ ኣርቲክል ድማ እንታይ ዝብል እዚ ኣብ መንጎ how the Iran war is reshaping Saudi strategy ንስዑድያ እዚ ኩናት ናይ ኢራን ስትራቴጂ ናታ ክሳዕ ክንደይ ይፀልዎ ከም ዘሎ ካብ ሕርሙዝ ብንያው ዘሎ ማለት ወሽመጥ ሕርሙዝ ናብ ባቤል መንደብ ወይ ከዓ ናብ ቀይ ባሕሪ ዘሎ ኩነታት ስትራቴጂ ናይ ስዑድያ ከመይ ይቕየር ከም ዘሎ ምናልባት ፀፀኒሐ ይነግረኩም እንደ
نحن أبزر نقرب لكم زلنا تحس أب كالك ترخبوا يدخلون يوم ويقول بالزعق زي كتطفوا تدخليهم تايد مالته يعني أقدس أرتيكلز أقدس فيديوهات أقدس بودكاستس كل عينت حبريتا عقمنا زفقدو دلينا صميقنا نتاقدس كفال قريسنا نمسألكم علينا ريسنا زيا أنا عايزكم يترايوا قليل صراحة يكون نزي so كل جزء هذا هاخركم معناته كنا من تاج زي نتفعلوا كم زلنا انت فليتكم دما كنقول صونا قد أسسلو زخونة سو إلى أبزي أبي يوتيوب ورد انت بالي بقليل نمسو زلنا خي مسلكم it's just a lot of work is أبي كم زجبار زلوا نعم بفلا هنا زنا كرنا أفريقيا زنا ما كلام مرابط أنا زلوا مسحنا ركب زلوا كاب زل ودلينا هنا نروح بندلي يا فلتولنا الجين تايب لا لبزي strategic disruption from the Iran war كاب إيران war كاب تكويناتنا إيران زقاتهم زلوا تكم مجمريا إسرائيل أمريكان زخفتوا كينات has destabilized Saudi Arabia's regional strategy. وزي تكوينات أمريكان إسرائيل إيران زخفتوا نتي السعودية تدلي زنبرت regional strategy أبلاش له مالو يكتس يقيد له هذا زيجي نايت وش متحرموز زفترو vulnerabilities in Saudi route trade route and the vision of 2030 economic diversification. ስለዚህ እዚ بوش متحرموز تفتير زلت أجا مسعودية أبز الواجر لالونتي رأيناتا أب إسرة 3 كتب حتى تدل زنبرت نجارات كم قدمهم قصلوا 5 كيلو غيرهم عنك فهم مالو زي حجي كل جزء من السعودية أبزوان زي بقالوا تحت جلس يوم زدلي وازلوا إسرائيل كم يعدل دللا السعودية نخي تعود كل زي تعلمكم قبريم إمارات بميديا كل جزء أنصار سعودية تودق كم زلا يسلط 5 اللي تفشل كم زلا وطبعا هتا يودق كم زلا تراي بروباغندا قبروا تبعيلهم زيك محجون حدش مسيرة وحبريتام تسألكم نيري أنصار سعودية كل عينة نيجاتيف نخجبر إمارات بيدا أزور جيران بزحات ميديا ناي ميديا تكالات تخفلهم كم زنبرت زعبا سعودية بوزيتيف كيس زاربو ناي جبت ميديا يخون ناي أوروبا ميديا يخون زعبا سعودية كل زي ألوتاوي كالتيف نخوت زخانتايو سعودية نخي سلطة ندبي نخي تعبللا نابو دابي نخي عبللوا زجبر زنبري نعم تمسا سالنا نرزلنا طيب لالو Crown Prince Mohammed bin Salman MBS مالتو is slowing decision making prioritizing caution over impulsive moves محمد بن سلمان أب كويناتنا يحوتي طب كنت شينا صرت حمشان ساعة إسرائيل زاد تخيل أب يمن أب تمرتي وسيدو أبو سمعت وتتراس قمت خنوسنا كنهار مينا قليلو زعاتوه بالزح تمرتيه بوا حجي أمانات أنكم ما راح يتغيروا وجز بهاي مرتني نجراد دماء بقولت فوسانا دايما أسئل كاميرا زيجي نوعو معت استراتيجيك عوتات يمسألوا له معناته تم بال لبان ترى يزخلها أفكا محز جمال كمحز لبان ترى يزخلها زياد ما صبوق يري قبرالو مرحنتنا يسعود زياد ما صبوق يري زرد أزياء قدم نسوني شيء سلزغوني دير دونيرو نعم maritime and energy reorientation زيجي نيرترا قد أسابريتا زولو زلوغي بمخنيات معتصاوناي وشمت حرموز سعودية بزك على من قدي ناتا highlights risks to oil exports سعودية ناتن اداغا تقرب زنبرت ندادي عبيك مقدال جيرالا نجي كل زبالو تاي مقال صوز فتنو بدا حكي وحد ناشطت بزع جنزبيا تركب على سعودية بسوسان حمشان تشيد زنبرت ب200 اسران العليون تشيد الله يس 9 مليون و 10 مليون برميل تشيد زنبرت 4 بليون قليات تشيد الله لكن بعد فواقات تشيد الله that is very important so نزيات بوغيرام كوغل سوايد اليوم دايما دايلم سعودية still تشيد الله Saudi Arabia is shifting focus westward to the Red Sea إذا حجيت أقاطي مزلو كينات دما انتاي فتيرو لا ليم دولة السعودية كابتي أب نيوغس أتصرح زنبرت وزاي ناب كأي بحر جزا كنت أباناتا shift نخد قبرو يقدد عليهم زولو زلو this is extremely important بمبزحتنا industry بوتاتات ناتا كومونتنا ندار بوتاتات ناتا أفتي برشيان قال في كبابي نيرو بمولو ناب كأي بحر جزا تقبر لا كأي بحر دما نحنا نيرتراين أقداسي سعودية بغي بحرين بس قبر تجميرو قبس بس قبر تجميرو كل سبنا بزن تغيرو then إيرترا أصبيقا تربح كابس قدايزي that's why دما إمارات زخمت خمس غل فليتي نزك أي بحر بمولو قاصر يدل نيرو إيرترا حسبن بعد عن قاصر ناي بورت السودان قاصر أب قبس هون قاصر جبت قاصر سومالي لاند قاصر بوساس قاصر نخل فتيني نيمن قاصر نخل فتيني إمارات مثل سلازة عبيمبر بريزنت سياس ونابتي انترفيو ناتو بعمق أزقلت أنيريو نغزل لما لسات أرتيكل نعم أتسي لهم تايب له أبزي أبزي تايب له
سعودية مبزحتو سراحتاني قاي بحر قصا تقبر كم زلا سلازي Red Sea, emphasizing ports, industrial zones, and tourism projects. سلازي نابقى بحرقص أنت تقرب على industrial zones ناتا نابقى بحرقص تقرب مالا معناته تزعبي مسمرنا ندق بحري نابوخ تقرب لك بحر دما أبو شمت حرموز ما نمسك كوكا صراحة لك أي بحرقن عبس الوالله مسير ترى تقبر زمدنا دقيمة تزاربكم كمي زيا إيرترا تي شعبية زبلوك ساكندي بالحكم زلوا بزيهم كتفلتوا زلكم ولا كو السعودية زنوحة أفدق بحر انت اللو أبقى بحري أبتم كلتا محن قوتات قم بوتاي باللومن داق مالكم يزيا نوح أفدق بحر تري لهم ناي سعودية إذا كل نوحات قم تقمنا هاتو ويون بقليلو أبيز عسر بمسقبسي بنيو سويس كانال أو انت عطيهم كتعطيو بتحت دما بابيل مندب إيرتران جبتن سوماليا انت تي يمن انت عطيهم متعطيو سلازي سعودية كنا من تاي نوح أفدق بحر لو لك كم تابنيو ببرشان قالفون زعبي أفدق بحري دلو انت خونا وشمت حرموز إيران سلتقو عصرو ولا حنت قبري قالوا له حجون انت خونا إيران أبز كبابينا متيا نحوت تقطقو عصرو سلتقو عصرو وين انت يقبر لهم كيف تو بفنجا مسير ترقصر حقول له بفنجا that's why دما إيرتران نزخ تقبل جلو أنا بذلنا كنزي أفدق بحر هاليكا وشمت حرموز تدي أبابيل من دبت الوان تزي بلكا ترقم يبلون كابا حليف دما انت كريكم زنه إسرائيل أب سوماليلاند أتيالا إزي وقعوا كوينو زلو نغري إمارات أب سوماليلاند لا سلازي أب إيرترا بحسب بوتا تزي بلكا you have nothing نساتهم أب بابيل من دبك عصو خانتو جميرا سخادما أب نساتهم أب تي وشمت عدن كعصو خانتو جميرا أب بابيل من دبدما سخات عصوهم تخليخا سلازي نسخاو ناتكا check and balances كلوا كم زلو مقباري سلازي إيرترا أب برايم بوتا أب أزيو استراتيجيكا بوتا أمخا أزيوم دو صحاحة بولو زلو بوتا سلازلا نزو كنتات زي I hope منكس إيرترا ناب ربحنا حزب إيرترا قطباو ربحا استراتيجيكاوي وتهدراو ربحات رادي كونه قطباو ربحا تغيروا لنا تسفع نقبر I hope دماغ سلطو كل نقر سخاص لزدل خاي قوم مالتها يكونن على حدا زي نادي الخايو دي سلط نقراتون سلو زلو كابزو كتسي لهم تايبلو تقوداي just so أتنا أرماكو زبهال ناي ندادي كامباني ناي سعودية نتي مسمر نايك بحري ويون ابتي يانبو زبال زلو يانبو زبلو بايبلاين ويون ودب ناتهم اب 4 مليون برميل لمعالتي ناب 7 مليون كديبو سراح جميرو بولت في سرح كم زلون كم دما اب بحر دما ولاو مغي بحر تمصخا سكيورتي ناتن معباي شركنت ناتا نبالي إيرترا نبتون قالوت هاجرات كتعبت فتن كم زلا دومستيك ايكونوميك ادجستمنت كم دما اب قطباول انت خونه نتابع على امريكا بعد كال ببزح جنزب انفست قبرو زنبر قريفهم اب سعوديا اب قرن افريكا زياده بتكبابيهم انفست نخو قبرو يسعروا كم زلو يزن قرزلو استراتيجيك لسن سنه اوتلوك ام بي اس هاز ليرند كاب يمن بزح تمرتي تماهيرو بسمعيت مخاد كسع كم بيشجر كم زفتر ابزي وان زدما تعقستي تنقاقه ننوح تميت كم مخاد كم عبيت تمرت وسيد وان كم زلو يزن قر reluctance to join war زخونه يكون كوينات دما وتهدراون غونسنا زخونه يدك توليد ليلن overall trajectory westward economic geography, recalibrated UAE relations, and a more measured foreign policy. أي بحث شكل رخلو سعود محمد بن سلمان وسينو وزلو مجمريا نابك اللي بحرق قصة رايك تستسقع كتباوت أمته كالاي انتهي بلالو recalibrated مس إمارات زلا كازم دنا تجيم كام جمجام بكل مدايو كم دما نايبوس أي بوليس نات كادما أنك أغازملو أمانة أنك أغازلو ናይ ወፃኢ ፖሊሲ ክህልዎ ከም ዘሎ ወሲኑ ለይብሎ እዚ ድማ ምስቲ ኣብ ከባቢና ዘሎ ኩነታት ብቐረባ ዝተሓሓዝን ዓብ ትርጉም ዘለዎን ኢና ንዛረብ ዘለና ናው እዚ ሕጂ ክነገረኩም ፀናኩ ኣዝያ ኣገዳሲት መልእኽቲ እያ ይብለኩም ፀኒሐ ናው ኣብ ርእሲ እዚኣ ራይት ናው ሕጂ ዘጋጥም ዘሎ ብሬኪንግ ኒውስ እውን ዝብልዎ ዘለዎ ክወስኸልኩም እየ and that is breaking Khartoum International Airport reportedly targeted Khartoum Airport reportedly targeted بمن target كوينيهم زبلو زلو بدرون أنا كريكم نشتي فيديو رخيب اللغو أباي فيديو يكون تنقل نشتي فيديو رخيب اللغو كل نجار بجبتك خوني زمرت أنا ولا كون نام بكوي رجركم تلغن نشتي فيديو رخيب بس لزلغو بصحف أنا زبلكم من بعينكم تريونا نبين سلزو خانة let me show you this one so زي حاجة ورد على ذات كتري وارد لهم كارتوم ايربورت تاريمو كم زلو يوم زنقر زلو كارتوم ايربورت
بدرونات نايدا مسري كم استحرمه ينقر له. This is very sad. لنكن نمجمريا كويت ايرلاينز اتياتهم نايموت اي فلايتس مزيوم تسفا غيروم بزو صبو كزاربو استسمعوا اي سومن اي سالستي Khartoum International Airport reportedly targeted a short while ago by drones have been taken off from Ethiopia's Bahar Dar base. Bahar Dar base na Ethiopia استبقسا درونات نخارتوم ايربورت سرح سلازي جمره ندحريت نمملاسهم استقبريو and operated by the United Arab Emirates. Bahar Dar يم تبقسهم منين كنت درونات مناي امارات مولان امارات كاب Ethiopia تبقسن نخارتوم ايربورت كم زهرمايز نكرزلا. Can you imagine تاي نزارب كم زلنا؟ What if Sudan نفرتا غيرا نتي بولي ايربورت ولع انت بلته. This is going to be very ugly. كندي بحوي صوت كم زلو. بحوي بلصقنا بحوي تصاوت زلو. ان بحدا بوتا ريا كيمسلكم I'm just نزيا اب 3 4 بوتا فلو قبرالو ولا منغستنا السودان ايكوز بحال كم زغرصو كارتوم اير ديفنس ناي السودان داونس targeting key sites amid reports they originated from Ethiopia with UAE support. ስለዚህ እዚ ሕጂ ዘርእየኩም ዘለኹም ካብ ናይ ሱዳን ኤኮዝ በሃል ዝወፅእ ሓበሬታ እዩ እቲ ድሮን ካብ ኢትዮጵያ ከም ዝመፀ ብናይ ኢማራት ሰፖርት ዝተገበረ ምዃኑ እዩ ዝንገር ዘሎ እዮም ዝብሉ ዘለዉ Multiple sources indicate that the drones used in today's attack likely originated from Ethiopian territory. This aligns with the international reporting, including investigations by the Reuters and analysis from humanitarian research lab at Yale, which identified military and logistical activity in the Asosa area near the Sudanese border. This report suggests that the UAE established support infrastructure believed to function as a base facilitating militia actions. لذي أزين رياض لنا نايب حكي زحزم كتاراتر زيولو تكونات تودي ناي مجمرا تግራይ كم تግራይ ቀልጢፍ ዝኹነታት እዚ ከም ትዝወልኩም ሞ ክዛናጋዕ አይውልን سرحنا እዩ تودبن تهزن كقلاطفون حاتيتي سرحناون كرمت تياتوه تنتجرينا نورمالي نزي زخفل بيمنت واغا انت هالي كنكفلينا ازي انا دمان مسراويتناون مرجع እንዳወጽحنا لصنحنا حزو نبزي وسينا يخنكزلنا زو ጉዳይ زي كم تريو زلهم زياتهم كم زيلهم نصورنات ابزر يولو زلو انتي يقبرلو بعل تمناي قدم تروفاتات ابز سمعوا ناي غزي ጉዳይ እንበርና ብስኮደውት እዚ ብዘሎ ከንተ ሕጂ ሒዘሞ ዘሎም ስደድዎ ይኺድ ናብ ህዋት ይትኸይድ ዘሎ ናብ ሰይጣን ይኮን ዝኸይድ ዘሎ ደመቀ ዝበሃል ኣሎ እትዋተሉ ዲስ ኢዝ ምኽንያት ተረድቱ ኮን ይኺዱ ተጋጥሞ ሽግሩን ይፍታህ ወضعለ ክፍተ መንግስት ክፈቶ ዝኽእል ነገር ተሓቢሩ ይስራሕ ከምቲ ሕጂ ግን ይተሓስት ስደተኛ ምክንያቱም ትዝበዛው ዘሎ ትግራዋይ أول كاي تبص بدي تقرأي نعي نقول كله بوين عين والكتاير كان أم حرائي لم حسيوم يفوت تقول فلزو كله تقرأي. At the same time, we are not against peaceful solution. Provided that solution guarantees the aspiration of Eritrean people for national independence, it's all right. If not, we are going to continue struggle. What I want to testify, we were facing the American F-5E planes. We were facing the artillery of America. We were facing the bombs of America. Yet we were existing, but with minimum possibility. Since our people well arranged, since our people will never betray his national question, therefore there is no reason why we should, not continue, and why we should not be able to achieve our national independence. Be it by peaceful means or be it by force. أبي تركنان بالحين أتات ميرتراويان سي بقدم يوم جانو زتري وزل لهم تجادلاي أحمد محمد ناصر was a prominent Eritrean politician and revolutionary leader. زدما أبومبر نايتي زباوي زبا حرنة إرترا Eritrean Liberation Front زباوي حرنة إرترا ELF نبلو مالتيو ناتهم حلافي كاب 75 كساب 81 أبو منبر ناتهم زنبري
እዩ ዝነግር ዘሎ ስለዚ እንታይ ዝብል ዘሎ ህዝቢ ኤርትራ ንሕና ብሰላም ናጽነትና ክንረክብ ዝከኣል ተኮይኑ ፀገም የብልና ግን እንተስ ፈቲኹም እንተስ በፍንጫ ናጽነት ህዝቢ ኤርትራ ክረክብ እዩ ህዝቢ ኤርትራ ድማ ብዝኾነ ይኹን ሓይሊ ናይ ኣሜሪካ ሚሳይላት ናይ ኣሜሪካ ቴክኖሎጂ ናይ ኣሜሪካ መዳፍዓት ብመንገዲ ሃይለ ስላሴ ከምኡውን ብመንገዲ ካልኦት ሓይልታት ይመፀና ከም ዘሎ ንፈልጥ ኣለና ስለዚ ንሕና ንመሰል ህዝብናን ንናጽነትና ንቃለስ ዘለና ኢና ንዑ ድማ ብዝኾነ ይኹን መንገዲ ክንገድፎ ይኮናን ክሳብ መወዳእታ ዕላማና ዓወት ናይ ህዝብና እዩ ዝብል ኣብቲ ግዜ እቲ ከምዚ ዓይነት እንግሊሽ ጌርካ ኣርቲኩሌት ፅቡቅ ዝኾነ መግለፂ ክትህብ እውን ብልሒ እዩ ኤርትራሲ ካበይ ናበይ እያ እዚ ኣገይን ብዛዕባ ኤርትራ ኩሉ ግዜ ብዛዕባ መራሕቲ ኤርትራ ከምቲ ንደልዮ ከምቲ ዝግብኦ ታሪክ ንትመንሰይ ወለዶ ኣይበፅሐን ኣሎ እሞ ንእሽተይ ካብቲ ባሕሪ ታሪክና ክበኩም ስለ ዘለኹ ኣብዚያ ንእሽተይ ክውስኸልኩም ምስኣ ፈርቂ ካብዛ ዕለት እዚኣ ጀሚራ ኤርትራ ናፃን ልኡላዊትን ሃገር ምዃና ኣዊጁ ድሕሪ ቃል ክቡር ፕሬዚደንት ኢሳያስ ኣፈወርቂ ድማ ድሕሪ ውሕዳት ደቃይቕ ካብ ሃገራት ኢጣልያ ሱዳን ሕቡራት መንግስታት ኣሜሪካ ግብፅን ካልኦትን ናይ ውሃና መልእኽትን ንናጽነት ኤርትራ ድማ ወግዓዊ ኣፍልጦ ከም ዝሃብኦን ገሊፀን ነይረን ብድሕሪ ድማ ተፈላለየ ሃገራት ናይ ውሃና መልእኽቲ ናብ መንግስቲ ኤርትራ ክልእኻ ተዓዚብና ነርና ካብ ሎሚ መዓልቲ ኤርትራ ልዑልነታ ዘረጋገፀት ናፃ ሃገር እያ ህዝቢ ኤርትራ ብቕልጽሙ ናጽነት መሰረጋገፀ ረፈረንደም ብምድማጽ መደምደምታ ኣብ ዝገብረሉ ዝነበረ እዋን እውን መንግስቲ ኢትዮጵያ እውን ብሚኒስተር ዜና ዶክተር ነጋሲ ጊዳዳ ዝምራሕ 11 ኣባላት ዝሓቆፈ ጉጅለ ብምልኣኽ እዩ ተዓዚብዎ ኣብ ውሽጢ ኤርትራ ዝነብርን ኣብ ኢትዮጵያ ዝነበረ ህዝቢ ኢትዮጵያን እውን ናይ ረፈረንደም መሰል ናይ ህዝቢ ኤርትራ ዝድግፍ ዝተፈላለየ ሰላማዊ ሰልፍታት ክገልጽ ተዓዚብና ነርና ሬድዮ ኢትዮጵያ እውን ኣብ ውሽጢ ኢትዮጵያ ዝነበረ ህዝቢ ኢትዮጵያ ደገፍ ናጽነት ኤርትራ ከም ዝገለጸ ኣብ 22 ሚያዝያ 1993 ዘሎ እዋን ፀብፂባ ነራ ረፈረንደም ኤርትራ ኣብ ውሽጢ ሃገርና ጥራይ ዘይኮነ ኣብ ወፃኢ ሃገራት ዝነብር ህዝቢ ኤርትራ እውን ባዕሉ መሰል ርእሰ ውሳነ ከድመፅ ዕድል ተዋሂቡ ነይሩ ኣብ ሱዳን ኢትዮጵያ ካልኦት ሃገራት ኣፍሪቃ ስዑድ ዓረብ ማእከላይ ምብራቅ ህንዲ ኣሜሪካ ካናዳ ሃገራት ኤውሮጳ ኣውስትራልያን ካልኦት ሃገራትን ዝነብር ህዝቢ ኤርትራ እውን ኣብ እዋን ረፈረንደም መሰል ርእሰ ውሳነ ከድመፅ ዕድል ተዋሂቡ ነይሩ ኣብ እዋን ረፈረንደም ኤርትራ እውን ወከልቲ ፍሉጣት ማዕከናት ዜና ዓለምና ወከልተን ብምልኣኽ ብዛዕባ እዚ ኣብ ኤርትራ ዝተኻየደ ናፃን ርትዓውን ረፈረንደም ዝተፈላለየ ፀብፃባት ኣቕሪበን እየን ንገለ ካብቲ ኣብቲ እዋን ከምዚ ዓይነት መደብ ብሄሪ ቲቪ ክዳሎ ከሎ ናይ ብሓቂ ደስ ኢሉና ኣነ ወላ ተቀራርባ እውን እዚ ሕጂ ዘሎ ሞደርን ሚድያ ኣጠቃቅማ ዘርእዩ ማለት ተፈላለየ ዓይነት ስታይልስ ክትጥቀም ክትክእል ኣለካ ስለዚ አይ ላይክ ዲስ ዋን ልዕሊ ኩሉ ድማ ነቲ ታሪክና ብዶኩመንት ኣሰኒዩ ብጭብጣ ኣሰኒዩ ነቲ ክውንነት ናብ ሓድሽ ወለዶ ንምስግጋር ዝግበር ዘሎ ብንእሽተይ ጋዜጠኛ ነቲ መንእሰይ ወለዶ ብቐሊሉ ሪሌት ክገብር ዝኽእል ምሱ ኣቦ ጌርካ ክትገብሮ ከለካ እውን ዝለዓለ ትርጉም ይህልዎ ነቶም ዓበይቲ ዝፈልጥዎን ዝርድዎን እዩ ነቲ ንእሽተይ ወለዶ ግን ኣዝዩ ኣገዳሲ ክኸውን ይኽእል እዩ ንቐፅል ካብ ቀፂልና ኣብዚ እውን ከነስማዓኩም እዚ ትሪእዎ ዘለኹም ድማ ካልእ ጉድ ኒውስ እዩ ታይም ዝብሉ ዘለዉ Egypt is investing over 23 million to build 2 solar power plants in Eritrea with a total capacity of 4 megawatts. The details of the two plants are as follows. ስለዚ ግብፂ ኣብ ኤርትራ ክልተ ናይ መመንጨ ውፅዓት ናይ ኤሌክትሪክ ወይ እውን ኤሌክትሪካዊ ውፅዓት ሶላር ፓወር ብሶላር ብፀሓያዊ ውፅዓት ንምስራሕ ክልተ ፕሮጀክት ትገብር ከም ዘላን 23 ሚሊዮን ዶላር ድማ ኢንቨስት ትገብር ከም ዘላን እዩ ዝንገር ዝሃቦ ፅቡቅ እዩ ከምኡ ኢና ንደሊ ዘለና ኣብዚ እውን ኢሎም ነይሮም ስለዚ ኣበይ ቦታ ምዃኑ ኤግዛክት ኣብ ኤርትራ ይፈለጥኩም ግን ኣብ ባዕለይ እውን ኣብቲ ናቶም ኣካውንት ከይደስ ፕሩፍ ገይረ ነይረ ፅቡቅ ሰናይ ኤርትራ ብፍላይ ናብ ፀዓት ዝግበር ፕሮጀክት ኩሉ ከም ፅቡቅን ኣወንታውን ተበግሶ ኢና ንሪዮ ከምዚ ዓይነት ድገፋት ካብ በዓል ግብፂ ካብቶም ስትራቴጂካውያን መሻርክትና ድማ ፅቡቅ ተበግሶ እዩ እንሻላ ዝድንፍዕን ዝዓብን ይግበሮ ጥራይና ንብል ዝውስኽ ይግበሮ ካብ ቀፂልና ናብ ፓብሊክ ዲፕሎማሲ ክንከይድ ከለና ለንቀነ ብዙሕ እንዲና ንሰምዕ ዘለና ኣብዚኣ ሓንቲ ፍላየር ናቕፋ ፕረስ ገይርዋ ዝነበረት እያ ናይ ብሓቂ ተራ ናይ ቴፈኒ ሓድሽ ኣብ ህዝባዊ ወይ ከዓ ፓብሊክ ዲፕሎማሲ ክሳብ ክንደይ ኣገዳስነት ከም ዘለዎ እዩ ዝገልጽ ዘሎ ፓብሊክ ዲፕሎማሲ ክበሃል ከሎ እቲ ህዝቢ ኣብቲ ቦታ ዝቕመጥ ዘሎ ዘካይዶ ስራሕ ስለ ዝኾነ እዩ ስለዚ ከም ትሪእዎ ዘለኹም ኤምባሲ ናይ ኤርትራ
ምስ ካልኦት ኤርትራውያን ኣብ ዋሽንግተን ዲሲን ከባብን ዝቕመጡ ከምኡውን ኣብ ደገ ባንዴራ ናይ ኤርትራ ብምግባር ህዝቢ ኣሜሪካ ኣብቲ ከባቢ ክበፅሕ ዝኽእል ብዛዕባ ኤርትራ ዘሎ ማፍልጦ ንምሕያል ዝተገበረ ተበግሶ እዩ ነይሩ ኣብዚ ጉዳይ እዚ ዝያዳ ኤግዚቢሽን ገይሮም ስእልታት ገይሮም ኩሉ ዓይነት ሓበሬታ ናይ ምሃብ ኣነ ኣብ ኣሜሪካ እንተዝቕመጥ ነይረ ብዘይከኣል ዓለም ኣብ ከምዚ ፕሮግራም ክሳተፍ ደስ በለኒ ምክንያቱ ሓደ ካብቲ ኤርትራዊ ክገብሮ ዝኽእል ነገር ከምዚ ኣገዳሲ እዩ ስለዚ ኣብ ዘለኹሞ ከምዚ ዓይነት ነገር ክግበር ከሎ ክትሕግዙ ክትክእሉ ኣለኩም ስእሊ ናይ ኤርትራ ንምቕያር ዓብን ኣገዳስን ስራሕ ምዃኑ እዩ ዝንገር ዘሎ ኣብዚ ድማ ቴፈና ሓድሽ ክትመፅኦም ከላ ይመስለኒ ልብቲ ኮይና እዛ ተዚያ ኦሬዲ ትሪግዋ ኣለኹም ቴፈና ሓድሽ ስለ ዝፈትዋ ኮሜድያን ስለ ዝኾነት ስለ ዝፈትዋን ዝፈልጥዋን ብቐሊሉ ብዛዕባ ኤርትራ ዘለዎም ፅልዋ ብፍላይ ድማ ኣብቲ ዴሞክራቲክ ፓርቲን ኣብቲ ናይ ዴሞክራቲክ ክፋል ናይ ፖለቲካ ናይ ኣሜሪካ ኣብመልያ ሰች ካብ ልባ ትሰርሕ ዘላ ኮይኑ ዝስማዓካ እቲ ቅኑዕ ልብናታ እቲ ካብ ልባ ትሰርሖ ዘላ ክትሪኦ ከለካ ድማ ዓብ ፅልዋ ከምዚ ሰብ ተኸፊሉ ንከምስል ሸው ዝገብሮ ዘይኮነስ ካብ ልባ ነቲ ሃገር ነቲ ዘሎ ስእሊ ንክትቅይር ትሰርሕ ከም ዘላ እዩ ዋላ ኣምባሳደር ብርሃነ ገብረ ሂወት ረይዎ ንምንታይ ተራ ናይ ቴፈና ሓድሽ ዕዙዝ ምዃኑ ካብ ልዕሊ ኩሉ ድማ ካብ ገለ ሰማዕኮ ሓድነት ቀለታ ኣባል ናይቲ ኤምባሲ ናይ ኤርትራ ፅቡቕ ዝምድና ንቴፈና ሓድሽ ብፅቡቕ ትከናኸናን ነቲ ዘለዎ ፅልዋ ዝያዳ ንክኸውን ትሰርሕ ሰብ ምዃና ሰሚዐ ስለዚ በዚ ኣጋጣሚ ንክብርቲ ሓድነት ቀለታውን ምስጋና ይግባእ ምክንያቱ ፍሉይ ሰብ ነዚ ዝምድና እዚ ኔርቸር ክትከባኽቦ ኣለካ ቴፈና ሓድሽ ሴሌብሪቲያ ፍልጥያ ንጠቀመላ ንመዝምዛ ይብል ኣለኹ ንጠቀመላ ምክንያቱ ንሳ እውን ኤርትራ ካብ ገዳ ተላዒላ ነቲ ትደልዮ ናይ ኢንቨስትመንት ፕሮጀክታት ክትገብር ትደልያ ስለዚ እንታይ ብልዎ ብእንግሊሽ እዚ ሺ ሃዝ ስኪን ኢን ደ ጌም ንሳ እውን ንባዕላ ንኤርትራ ክትዕወተላ ትደልያ ልክዕ ከምቲ ኩላትና ኣብ ኤርትራ ስድራና ስለ ዘለዉ ኤርትራ ክትዓብየልና ስለ ንደሊ ንፅዕሮ ንሳ እውን ከምኡ ኤርትራ ዓዲ ቦያ ኢላ ስለ ተኣምን ኣብ ኤርትራ ካብ ኩሉ ክትወፅእ ትደልያ and this is such a beautiful thing to see ኣነ ክሪኦ ከለኹ ቃላት እዩ ዝሓፅረኒ ነቲ ዘሎ ኩነታት ክሪኦ ከለኹ ያሬት እቶም ካልኦት ኩሎም ኤርትራውያን ኣብ ዝተፈላለየ ደረጃ ዘለው ፕሮፌሰራት ይኹኑ ኣብ ዓበይቲ ኮርፖሬሽንስ ዝሰርሑ ዘለው ኣብ ኩሉ ዘለዎ በቢ ዘለዎ ፅልዋ ናይ ኤርትራ ንቅድሚት ንምውሳድ ኩሉ ሰብ ተበግሶን ስራሕን ክሰርሕ ከሎ እታ ሚድያ ንገብሮ ስራሕ ንእሽተይ እዩ ዝያዳ ፅልዋ ዝገብር እቲ ኣብቲ ውሽጢ እቲ ሕብረተሰብ ኣብ ዝተፈላለየ ኮርፖሬሽንስ ዝሰርሕ ዘሎ ወላ እውን ክልተ ሰለስተ ሰባት ክፀሉ ተኽኢሉ ኢትስ አ ቢግ ቲንግ እንዳ ቴፈና ሓድሽ ብሓቂ ኣገዳሲ ስራሕ እያ ትሰርሕ ዘላ ነዚኣሲ ኣመና ምክትታል ዘድልያ ሰብ እያ ዊ ሃቭ ቱ ሰፖርት ሄር ናትና ደገፍ ንእሽተይ እንድዩ ግን ስቲል ንሕና እውን ካብ ልብና ንገብሮ ደገፍ ኣገዳሲ ክኸውን ይኽእል እዩ ቴፈና ሓድሽ ፊልምታት ኣይፈትዎን እየ ብላብላ ትብሉ ዘሎም this your problem ኤርትራዊ ትሕግዘና ስለ ዘላ ክንሕግዛ ኣለና ንቐፅል ካልእ ጉንቦ ኢድ ዘትሓዝዎ ናብ ሰለፍ ይኸይድ እዚ ድማ ካብ መጀመርያ ክትክልክሎ ኣለካ ነገር ሓንሳብ እንድሕር ኣቲኻያ ግን ኣኺልዎ ባቢሉ ኣብ ካልእ ክኸይድ እዩ እዩ ዝብለካ ዘሎ ንፅባሕ ዘይሓስብ ካብ ኣድጊ ናይ ሓይሽ ናይ ብዳወይ ታሽሙ እዩ ኩሉ ግዜ ንሎሚ እንተልካ ኩሉ ግዜ ኣይትዕወትን ኢኻ ፅባሕ ከዓ ክትመፅያን ፅባሕ ከሞ እንታይ ሒዝካ ኣለኻ ኣብዚ ሕጂ ናይ ትግረ ምስላ እውን ኣላ ናብ ንኩሉ ክሳይ ትብል እንታይ እያ ትብል ክርንህዱድ ፀላእኮ በለት በላዒት ዘርአ ክርንህዱድ ሰማኮ ኣዱድ ሕጂ እንታይ እዩ ዘርአ በሊዓቶ ፅባሕ ከም ትመፃ ኣይፈለጠትን ጠሜላ ነቲ ዘርአ ኩሉ በሊዓቶ በርቅኖ ገራንካ በራበራ ክብል ጀሚሩ ማይ ከዘንብ እዩ ማለት እዩ ካልእ ኩሉ ዘርኡ ሒዙ ክኸይድ ከሎ ንሳ ግን ጠጠው ኢላ ኣላ ስለዚ ድምፂ ነገራ ፀላእኩ እያ ትብል ዘላ ወባዕላ ብዝገበረቶ ንፅባሕ ስለ ዘይሓሰበት እዚኣቶም ከዓ ንፅባሕ ብዛዕባ ምሕሳብ ይነግሩና ማለት እዩ ናብ ዲታ ትምለስ ብርክቲ ሰበይቲ ዘላቶ እንዳኸገብር ናብ መርዓ ኸይድ መርዓ ኣብ ገዙ ገሊፉ ይበሃል ርግብ ሰበይቲ ዘላቶ እንዳኸገብር ናብ ቀብሪ ኸይድ ቀብሪ ገዙ ገሊፉ ይበሃል
هذا برخص بتاع الأليات كاسي نقول إذا خير يملكها إنه بس زوجه بحدار زبتن سأنا تحزاي سبيتي سأنا سأج بقرا تحزا كم بنوتو غاس سبعين سبيتي بقرو بزي محاسوي كل نجار زمس هجين حتى سبيتي برخص فينا وا برخص سبيتي لا تون تحقبر نمر أخير مر أبجوز قريب بحال قمتي سبيتي لا تون تحقبر ناقب بخير أوري أبجوز قريب بحال هجين ثم وا أنتم سبعة زل بناس ولا هم ده أبيت زي مسلاتات ناتنا بمصحفتي بزح مصحفتك خوم بمخالون أزي حقوسي بحكي بسول صراحيو أبيرتي فخيتكم رأيوه على تلازم حترني يجيكوا دي لايك مقبار شير مقبار ريتوغ من حسابكم هاي تقدفوا ريتوغ من حسابكم بهناز من قدي مقداف هاي تقدفوا هاي تروح سعيد ودله مزا تسبلت ندرفي كي قتفكم يا ولا شلم لما نتريا يمراكي دلما نتريا يمراكي دلما مرحبا ويسنا كل شلدكنا جارقا مغورنا كل شلدكنا تاميترا والنبحرو سي تاميترا النبحرو لاقى الشهر تاميترا